ፍሬዲ የኦሪሳ እንዳሕተቱ እዩ ምክንያቱ ምሸት ዘይሰትኒ እንተኾነ ግን ሳም እዚ ኩሉ ነገር ዘገበርካዮ ናይ መስተ ዋጋ ስለ ዘይተረድአካ እዩ ሕጂ ኣብ ስኽራን ዘሎ ፍሉይ ሓይሊ ከምህረካ ኣብ ምባል ይነግሮ ካብኡ ድማ ኩሎም ሰባት ምሳራዮ መስተ ንክሰቲ ንክሰክርን ይገብሮ እንተኾነ ግን ፍሬድ መስተ ምሰትየ ይወድቕ ሳም ግን ብግቡእ ዝተፈላለዩ ክእለታት ክዕቢ ይጅምር ናይ ሎሚ ፊልመይ ድራንክ ማስተር ዝተባህለ ፊልምየ ሒዘልኩም ቀሪበ ዘለኹ ነዛ ቪድዮ እንተፈቲኹማ ላይክ ገይርኩም ክትጅምርዋ ብኽብሪ ዕድመኩም እቲ ፊልም እንትጅምር ሓደ ተንደር ሌግ ዝተባህለ ማስተር እንዳርአየና እዩ ተንደር ሌግ ዝተባህለሉ ምክንያት ብእግሩ ከበድቲ ውቅዒት ስለ ዝዋቃዕ እዩ ተንደር ሌግ ብዙሓት ዓይነታት ስልጠናታት ዘሰልጥን ጎበዝ ማስተር እዩ ሕጂ ግን ቁፅሪ ቀታሊ ሰብ ኮይኑ እዩ ዝሰርሕ ሰባት ድማ ንሰብ ክቀትሉ እንተደልዩ ናብ ተንደር ሌግ ደብዳቤ ይልእኹ ተንደር ሌግ ከም ዝተለመደ ሓደ መዓልቲ ደብዳቤ ይበፅሖ እቲ ደብዳቤ ድማ ወይ ዝተባህለ ማስተር ንክቐተል እዩ ነይሩ ተንደር ድማ ገዘ ከየጥፍእ ናብ ወይ ይኸይድ ናብ ወይ ምስ በፅሐ ወይ ፈራሕ ስለ ዝነበረ ካብቶም ቀተልቲ ብዝያዳ ገንዘብ ከም ዝኸፍሎን ከገድፎን ይልምኖ እንተኾነ ግን ተንደር ንወይ ከይቀተሎ ተተመሊሱ ሽሙ ክባላሹ ስለ ዝኽእል ከይቀተሎ ክምለስ አይደለየን ካብኡ ድማ ክበኣሱ ይጅምሩ ተንደር ድማ ከምቲ ብቕዓቱን በተን ተንደር ሌግ ዝተባህለ ኣጋሩን በቐሊሉ ይስዕሮ መሬትና እንትቕየር ኣብቲ ከተማ ዘሎ እቲ ቡልት ማርሻል ኣርት ንሪኦ ናይቲ ማርሻል ኣርት በዓል ዋና ድማ ወንግ ይበሃል ናይ ወንግ ምክትል ኮይኑ ዝሰርሕ ድማ ካይ ዝተባህለ ቆልዓ እዩ ኣብቲ ማርሻል ኣርት ንካይ ኩሎም ይንዕቕዎን የባጭውሉን ደወንግ ግን በዓል ዋና ስለ ዝኾነ ኩሉ እዩ ዘኽብሮ ነይሩ ብፍላይ ድማ ፍሬዲ ዝተባህለ ቆልዓ ኣዝዩ እዩ ዘባጭወሉ ፍሬዲ ናይቲ በዓል ዋና ወዱ እንትኸውን ግን ድማ ኣብቲ ማርሻል ኣርት ይዓብዩ በዚ ምክንያት ድማ ኩሉ ግዜ ምስካይ ይበኣሱ ኮይኑ ግና ካብ ሕጂ እንተኒዕቕዎ ከም ዘውቅዖ ይነግሮ ፍሬዲ ድማ ዕቡሽ ስለ ዝነበረ ምስካይ ክበኣስ ይጅምር ነካይ ድማ ፍሉያት ውቅዒት እንዳውቅዑ ክስዕሮ ይጅምር ካይ ድማ መውቅዑ ከይኣክል ኣብ ልዕሊኡ ፍሉይ መሬት እንዳርአየ እንትቕልዶ ምስካይ ዝሰርሑ ሰራሕተኛታት ንካይ ክስሕቅዎ ይጅምሩ ኣብታ ዕለት እዚኣ ምስ ኣዕርኽቱ ኣብ ዕዳጋ እዩ ነይሩ ኣብቲ ዕዳጋ ድማ ሓንቲ ቆንጆ ቆልዓ የርኢ እሞ ተመን ሰዲዱ ንክትፈርሕ ይገብራ ንስቲ ግና ንክትሓፍዎ እዩ ከምኡ ዝገይሩ ነይሩ ኣዲኣ እንትመፅእ ግን ዝገብሮ ዘሎ ነገር ፅቡቅ ስለ ዘይኮነ ንክገድፎ ትነግሮ ምስ ኣዲኣ ድማ ናብ ባእሲ ኣትዮም እንትበኣሱ ኣብ ሂወቱ ካብ ዘጋጥሙ ማርሻል ኣርት ከባድ ምዃና ይፈልጥ እሞ ፈሪሑ ገዲፍዋ ይጎይ ፍሬዲ ካብታ ሰበይቲ ምስ ኣምለጠ ኣብ መንገዲ ሓደ ጀሪ ዝተባህለ መንእሰይ ካብ ነጋዴ ንብረት ገዚኡ ከም ዘይከፍሎ እንትናገር ይርኢ እቲ ነጋዴ እንተለመነ እኳ ጀሪ ግን ክኸፍሎ ፈቃደኛ ኣይነበረን ፍሬዲ ድማ ናይ ጀሪ ሓሳብ ስለ ዘይፈትዎ ክበኣሱ ይጅምሩ ጀሪ ንእሽተይ ምስ ወቅዑ ሙሉእ ሓይሉ ይደክም ፍሬዲ ጎበዝ ማርሻል ኣርት ስለ ዝነበረ ብዕን ዘይቲ እንዳሃረመ ሰውነቱ የቁስሎ በዚ ድማ ጀሪ ይጉዳእ ምሸት ድማ ፍሬዲ ናብ ገዙ እንትመፅእ ኣንተ ቦይ ዘይቸገራ ቆልዓ ናዲያን ኣለዋ ካብኡ ድማ ንሳትን ምስ ኣቦኡ ስለ ዝነበራ ንከይፈልጦ ተሓቢኡ እንዳኣተወ እዩ ነይሩ ኣቦኡ ድማ ካብ ርሑቕ ዝመፅእ ቤተሰብ ከም ዝኾነ ነጊሩ ንክፋለጥን ይነግሮ ንሱ ድማ እንዳሓፈረ ምስ ተባለትን ክኸይድ እንትብል ኣዲኣ ወዱ ኣብቲ ዕዳጋ ዝሰርሑ መሕፈሪ ስራሕ ትነግሮ ካብኡ ድማ ሓሪቑ ይሃርሞ ኣብዚ ሰዓት ድማ ሓደ ሊ ዝተባህለ ሰብኣይ ይመፅእ እሞ ደው ንከብል ይገብሮ ናቱ ወዱ ድማ ንጀሪ ከም ዝሃረሞን ሙሉእ ሰውነቱ ድማ ከም ዘቕሰሎ ይነግሮ ኣብቲ ከተማ ዝርከቡ ቆልዑ ድማ ፍሬዲ ሰብ እንዳሃረመ ምዃኑ ካብኡ ድማ እታ ቤተሰብ ዝነገረቶ ነገር እንትሰምዕ ኣብኡ ኣዝዩ ይሓርቕ ሊ ግን ወዱ ንቆፅዐሉ እዩ ዝደሊ ነይሩ ኣቦኡ ድማ ከውቅዑ እንትብል ደው ንከብል ትገብሮ እሞ ኣብ ናይ ቆልዑ ነገር ንከይኣቱ ባዕሎም ንባዕሎም ንክቀፃፅዑ ትነግሮ ካብ ናይ ጀሪ ዓርክቲ ድማ ሓደ ምስ ፍሬዲ ክበኣስ ዝደሊ ተኮይኑ ንክበኣስ ትነግሮ በታ ናይ ሰበይቲ ሓሳብ ድማ ዝተሰማምዐ ኣብቲ ባእሲ ሰብ ክወቅዕ ከም ዘይኽእልን ባዕሉ ግን ንክከላኸል ነጊሩ ምስ ናይ ጀሪ ዓርኩ ምስ ሓደ ክበኣስ ይጅመሩ ናይ ጀሪ ዓርኩ ብዙሕ እንዳፈተነ እዩ ነይሩ እንተኾነ ግን ፍሬዲ ከይወቅዖ ንክደክም ይገብሮ እሞ ኣብ መጨረሻ ድማ እቲ ቆልዓ ደኺሙ ናብ መሬት ይወድቕ ፍሬዲ ግን ምንም ኣይኮነን ነይሩ ካብኡ ድማ ካብ ስርዓት ወፃኢ ካርሞ እንትመፅእ ፍሬዲ ሓሪቑ ሃሪሙ ንክወድቕ ይገብሮ
ፍሬድ ድማ ደጋጊሞም ብዙሓት ስሕተታት ስለ ዝሰርሐ ኣቦኡ ዓብዪ ቅፅዓት እናቆፅዑ እዩ። ዝወዓየ ማይ ኣብ ታሕቲ ገይሩ ኣብ ማጎሩ ኣብ ርእሱን ኣብ እግሩን ገይሩ ናብ መሬት ኮፍ ንከይብል ይገብሮ። ካይ ድማ ንዑ ንምሕጋዝ ኢሉ ኮፍ መበሊ ወንበር ይህቦ። ኣቦኡ ግን ነቲ ኮፍ መበሊ ኣብ ዝረኣዮ ሰዓት ሓሪቑ ይሰብሮ። ካብኡ ድማ ፍሬዲ ዝወዓየ ማይ ናብ እግሩ ከም ዝፈሰሰ ክምስል ይጅምር። ዋንግ ግን ወዱ ብኣግባቡ ቆፅዖ ስለ ዘይከኣለ ናብ ዓብዪ ሓዉ ናብ ሳም ደብዳቤ ይልእኽ። ሳም ድማ መስተ ዝፈቲ እንትኸውን መስተ ኣብ ሰተየ ሰዓት ግን ዝኾነ ማስተር ክስዕሮ ኣይኽእልን። መሬትና እንትቕየር ዋንግ ናብ ሳም ደብዳቤ ከም ዝለኣኸን ኣብ ቀረባ መፂኡ ልኩዕ ከም ዘርዮ ይነግሮ። እንተኾነ ግን ሳም እስካብ ዝመፅእ ክሳዱ ተኣሲሩ ንክስቀል ይግበር። ዓርኩ ድማ መፂኡ ካብቲ ዝተኣሰረሉ ይፈትሖ። ምስ ፈትሖ ድማ ስለ ዝተፈጠረ ነገር ኩሉ ይነግሮ። ሳም ኣብ ቀረባ ናብዚ ክመፅእ እዩ። ንዓኻ ንምስልጣን ሓላፍነት ተባሂዎ እዩ። ሳም ሕማቕ ሰብ እዩ። ኣብ ግዜ ስልጠና ዘይኮነ ነገር እንዳገበርካ ተዘጊምካሉ ከበድትን ሕማቓትን ቅፅዓት ቀፅዐካ ኢሉ ይነግሮ። ካብኡ ድማ ካብዚ ቦታ እንተሃዲሙ ፅቡቅ ከም ዝኾነ ንዓርኩ ይመክሮ። ናይ ዓርኩ ምክሪ ዝሰምዕ ፍሬድ ድማ ኣብቲ ቦታ ይጠፍእ። ናብ ሓደ እንዳ ምግቢ ድማ ኣትዩ ገንዘብ ስለ ዘይነበሮ ካብቲ ተጠቃሚ ንምስራቅ ይውስን። ካብ ሓደ ሰብኣይ ድማ እንዳልዐለ ይበልዕ። በዚ ምክንያት ድማ ኣብኡ ዝሰርሑ ሰባት ንፍራይድ ክሃርምዎ ይጅምሩ። ሳም ድማ ክንደበት ኣብኡ እንዳሰተየ እዩ ነይሩ። ካብኡ ድማ ንፍራይድ ስለ ዝፈልጡ ምስ ፍራይድ ብምዃድ ንኩሎም ይሃርሞም። ፍራይድ ምስ ሳም ምስ ተራኸቡ ንምንታይ ከም ዝሓጎዙ ይሓቶ። ሳም ድማ ዝፈትወካ ወዲ ሓዊኻ ንስኻ ኣይትፈልጠንን ማለት እዩ፣ ኣነ ማስተር ሳም ይበሃል ኢሉ ይነግሮ። ሳም ድማ ነዚ ምስ ሰምዐ ኣዝዩ ድንግፅ እሞ እቲ ርጉም ዝተባሃለ ማስተር እዚ ድዩ ካብዚ ክሃድም ኣለኒ ብምባል ጎዩ ንከምልጥ ይውስን። እንተኾነ ግን ጎዩ ከምልጥ ስለ ዘይከኣለ ምስኡ ንምባኣስን ትፍትን ሳም ዝግብኦ መስዋቕዖ ትምህርቲ ይህቦ። ካብኡ ድማ ከበድቲ ትምህርቲ ክምህሮ ይጅምር። ኣብ ፈለማ ካብ ሓደ ማይ ታንከር ናብ ካሊእ ማይ ታንከር ንከይዘዋውር ይነግሮ። እንተኾነ ግን ፍራይድ ናብቲ ማይ ከም ዝወደቐ ከም ዝተዓፈነን ይምስል። ሳም ድማ ንከድሕኑ እንትመፅእ ናብቲ ማይ ኣትዩ ብእምኒ ብምዕፃው ካብኡ ጎዩ የምልጥ። ኣብ ዝፈረሰ ፉቕ ድማ መቐመጡ ይገብር። በዚ ሕዝን ኩነታት ግን እቲ ፉቕ ናይ ተቐታሊ ሰብ ናይ ተንደር ሌግ መሕብኢ እዩ ነይሩ። ተንደር ድማ ምስ መፅእ ካብዚ ከባቢ ንክኸይድ ይነግሮ። ፍሬድ ግን ናይ ተንደር ብቕዓት ስለ ዘይፈለጠ ምስኡ ንክበኣስ ይፍፅን። ተንደር ድማ ብብቕዓቱ ከበድቲ ውቅዒት እናውቅዖ እዩ ዘሎ። ካብኡ ድማ ተንደር ንዓኻ ተቐቲለካ ርኹስ ቀታሊ ሰብ እየ ክበሃል፣ ስለዚ ከይቀተልኹካ ካብዚ ኺድ ብምባል ነቲ ክቡር ክዳኑ የቃፅለሉ። ፍሬድ ድማ ካብ ተንደር የምልጥ። እንተኾነ ግን ናቶም ክብሮም ዝኾነ ክዳን እዩ የቃፂልሉ። በዚ ምክንያት ድማ ሰልጢኑ ንተንደር ሕነክፈድ ይውስን። ካብኡ ድማ ናብ ሳም ብምዃድ ደጊሙ ንከሰልጥኖ ክልምኖ ይጅምር። ሳም ድማ ቂም ስለ ዘይሓዘሉ ከም ዘሰልጥኖ ይነግሮ። ኣብ ቀፃሊ መዓልቲ ድማ ኢዱ ብሸምባቆ ብምሳር ከበድቲ ትምህርቲ ክምህሮ ይጅምር። ኣዝዩ እስካብ ዝደኽሞ ስለ ዝሰልጥን ምሸት ድማ ቾፕስቲክ ምጥቃም ኣብዮ። ከም ዝተለመደ ድማ መዓልታዊ ስልጠና ቀፂሉ እዩ። ሕጂ ድማ ፍራይድ እዚ ስልጠና እንዳጠቐሞ ምዃኑ ይርዳእ እሞ ንሓወቡ ዓብዪ ክብረት ክሪኦ ይጅምር። ድሕሪ ስልጠና ድማ ንክዘናግዑ ናብታ ከተማ ዝርከብ እንዳጠላዕ ቦታ ይኸዱ እሞ ሳም ድማ ብዙሕ ጠላዕ ይበልዕ። እንተኾነ ግን ሳም ብዙሕ ገንዘብ ከም ዝበልዑ ምስ ተረድኡ ሰባት ካብኡ ክርሕቑ ይጀመሩ። ካብዚኦም ሓደ በራህ ሰብኣይ ድማ ንሳም ክስዕረየ ኢሉ ናብዚ ይመፅእ። ኣብ ሰዓት ድማ ንሳም ይስዕሮሙ። እንተኾነ ግን ኣብ ኢዱ ሓብኢ እታሎ ከም ዘሎ ምስ ፈለጠ ሳም ይሃድሞ። ፍሬድ ድማ ንምንታይ ንሓዊ ቦይ ተታልሎ ኢሉ የዛረቦ። ፍሬድ ግን ዘይፈለጠ ነገር እንተሃለወ እዚ በራህ ሰብኣይ ኣዝዩ ሓያል ማስተር ምዃኑ እዩ። ኣብዚ ሰዓት ፍሬድን እዚ ማስተርን ክበኣሱ ይጅምሩ። እቲ ሰብኣይ ድማ ናይ ርእሱ ጥንካረ ንምርኣይ ብርእሱ እምኒ ክሰብር ይጅምር። ፍሬድ ግን ሞደሻ ተጠቂሙ ርእሱ የሕብጦ። ሳም ድማ ኣብ ገዛ ዘሎ መስተ ስለ ዝተወደአ ንከምፅኣሉ ናብ እንዳ መስተ ይልእኾ። ፍሬድ ግን ንሳም ኣታሊሉ ዝበዝሕ ገንዘብ ምግቢ በሊዑ ዝተወሰነ ገንዘብ ድማ መስተ ይገዝኦ። እንተኾነ ግን ንሰን እውን ማይ ሓዊሱ ይወስደሉ። ፍሬድ ሓንቲ ወይ ሞደሻ ዝውቅዕ ቆልዓ ድማ ዓብዪ ሓዊ ሒዝዎ ይመፅእ። ዓብዪ ሓዊ ሸምባቆ ዝጥቀም እንትኸውን ኣዝዩ ሓያል ሰብ እዩ ነይሩ። እንተኾነ ግን ሳም ዝኾነ ዓይነት መስተ ስለ ዘይሰተየ ንክስዕሮ ይግደድ። ፍሬድ ድማ ነቲ መስተ ኣምፂኡ ምሳቦ ነቲ መስተ እንትጥዕሞ ማይ ከም ዝተሓወሰ ይፈልጥ። ንኽልቲኦም ድማ ምስ ውቅዖም ካብቲ ከባቢ ጎዮም ይኸዱ። ፍሬድ ድማ ይቕሪታ ሓቶ፣ ምክንያቱ ነቲ መስተ ማይ ስለ ዘይሓውሰሉን ከም ዘይሰዕሩን ከም ዘይድፈሩን ይነግሮ።
ካብኡ ድማ ሳም ንፍሬድ እዚ ኩሉ ዝገበርካ ናይ መስተዋጋ ስለዘይፍለጥካዮ እዩ ሕጂ ግን ኣብ ሰራን ዘሎ ፍሉይ ሓይሊ ከምህረካ ኢሉ ይነግሮሞ ኩሎም ስቴባት ምሳራዩ መስተ ንክሰቲ ንክሰክርን ይገብሮ እንተኾነ ግን ፍሬድ ሰኺሩ ናብ መሬት ይወድቕ ሳም ግን ክእለታት ክዕቢ ይጅምር ነዘባሓይቱ ፍሬድ እቲ መስተ ከም ዝሓጎዙን ጽቡቕ ናይ ማርሻል ኣርት ብቕዓት ከም ዘዕብይን ይርዳእ እስካዕ ሕዚ ዝሰርሑ ዝነበሩ ከበድቲ ስራሕትን ዘጽልዎ ዝነበሩ ስራሕትን ሕጂ ብቐሊሉ እንዳሰርሖም እዩ ስለዚ ሕጂ ፍሬድ ከም ሓቡኡ ፍሉይ ናይ ስራን ብቕዓት ኣዕብዩ ኣሎ ማለት እዩ መሬትና እንትቕይር ሊ ናብ ዋንግ ብምምጻእ ናይቲ ከተማ ብዙሓት መሬታት ከም ዝሓዘሙን ንክወፁን ካብኡ ድማ ኣብ ሕጂ ዝበዝሑ ቦታታት ኣነ ክሰርሓሎም ይደሊ ኢሉ ይነግሮ እንተኾነ ግን ዋንግ ፈቃደኛ ኣይነበረን ኣብ ሰዓት ድማ ሊ እንዳፈራርሑ ይወፅእ መሬትና እንትቕይር ድማ ናብ ተንደር ትወስደና እሞ ተንደር ድማ ፍሉይ መልእኽቲ ይቕመጠሉ እዚ መልእኽቲ ድማ ዓብዪ ሃፍቲ ዝረኽበሉ ስራሕ ከም ዝኾነን ሊ ድማ ንዋንግ ንቆትሎ ከም ዝኣዘዞ ንርኢ ተንደር ድማ ናብ ዋንግ መንገዲ ይጅምር ብኻሊእ ገጽ ፍሬድ ወይኒ ገዚኡ ናብ ገዙ እንዳኸደ እዩ ነይሩ ኣብዚ መንገዲ ግን ቅድሚ ሕጂ ብሻምባቆ ዝውቅዕ ማስተር ድማ ይረኽቦ ብመንገዲ ንምንታይ መፂኻ ኢሉ እንትሓቱ ፍሬድ ድማ ሎማዓንቲ ኣነ እየ ዘዋርደካ ኢሉ ይነግሮ ንሻምባቆ ማስተር ድማ እንተተባኢሱ እዮም ነይሮም ፍሬድ ግን ነስተምሰተየ ናይ ሻምባቆ ማስተር ብቕዓቱ ዘንዕቕ ፍሉይ ክእለት ይረክብ ካብኡ ድማ ንናይ ሻምባቆ ማስተር ቀጥቂጡ ይስዕሮ ካብ ናይ ሻምባቆ ማስተር ገዛ ድማ ክልተ ገኒ ወይኒ ይሰርቕ እሞ ናብ ገዛ ይወስዶ ናብ ገዛ እንትመጽእ ግን ሳም ኣብ ገዛ ኣይነበረን እንዳደለየ እንዳሃለወ ድማ ሓደ ወረቐት ይረክብ እቲ ወረቐት ድማ ሳም ዝፀሓፎ ደብዳቤ እዩ ነይሩ ካብ ሕጂ ንድሓር ኣነ ዘምህረካ ትምህርቲ የብለይን ኣነ ዝፈልጦ ኩሉ ነገር ኣምሂረካ እየ ናብ ኣቦኻ ኪድሞ ንኣቦኻ ብኣግባቡ ስርሓሉ ንኣቦኻ ምእዙዝ ኩነሉ ኣነ ድማ ናብ ክኸዶ ዘለኒ ቦታ ከይደ እየ ይብሎ ዋንግ ግን ማርሻል ኣርት እንዳሰልጠነ እዩ ነይሩ ኣብዚ ሰዓት ድማ ሓደ ሰብኣይ መፅሞ ሊ ብሓይሊ መሬት ክወርር ኢሉ ይነግሮ ናብቲ ቦታ እንትበፅሑ ግን ዝኾነ ሰብ ኣይነበረን እዚ ኩሉ ዝገበረ ድማ ተንደር ሌግ እዩ ነይሩ ተንደር ድማ ንዋንግ ናብዚ ንብሕቱ ንክመፅአሉን ስርሑ ድማ ንክሰርሕ እዩ ነይሩ ዋንግ ሓደገኛ ሰብ ስለዝኾነ ተንደር ኣዝዩ ይሕጎስ ምክንያቱ ሓያላት ሰባት እንትቐትል ናብቲ ሽሙን ክብርን ስለዝውስኽ እዩ ነይሩ ኣብ ፈለማ ዋንግ ብዝተኻእሉ እንዳተባእሰ እዩ ነይሩ እንተኾነ ግን ተንደር ናቱ ከበድቲ ብቕዒ ስለዘለዎ ነዘን ውቅዒት ተጠቒሙ ድማ ምስ ወቕዑ ንዋንግ የዘርሮ ፍሬድ ድማ ሓደ ናይ ማርሻል ኣርት ተምሃሪ እቲ ቦታ ከም ዝተወረረ ነጊርዎ ናብቲ ቦታ ይመጽእ ፍሬድ ድማ ብሰዓት ናይ ተንደር ብቕዓት ስለዘይፍልጥ ንኣየ ግደፉለ ይብሎም ካብኡ ድማ ኣተኺሩ ምስ ረኣዩ ተንደር ቅድሚ ሕጂ ክዳኑ ዘቃፀለሉ ምዃኑ ርዩ ኣዝዩ ድንግፅ ተንደር ድማ ኣነ ክብራ ይቕንስን ነዚ ቆልዓ እዚኣ ይበኣስን ቅድሚ ሕጂ ክዳኑ ኣቃፂለሉ ዝኾነ ከይተዛረበ ዝሃደመ ቆልዓ እዩ ኢሉ ይነግሮ ሳም ድማ ናብቲ ቦታ ይመጽእ ተንደር ድማ ንሳም ምስ ረኣየ ኣዝዩ ድንግፅ ኣብዚ ከባቢ ካብ ዘለዉ ካብ ኩሎም ንሳም እዩ ዝፈርሖ እንተኾነ ግን ሳም ኣብ ስርሑ ከም ዘያቱ ይፈልጥ እዩ ካብኡ ድማ ካብ ሕጂ ሳም ከም ዘይበኣስ ይነግሮ ኣነ ፍሬድ ንክበኣስ እየ ዝደሊ ኣነ ምስ ተንደር ኣይበኣስን ይብሎ ፍሬድን ተንደርን ድማ ክበኣሱ ይጅመሩ ተንደር ኣብ ፈለማ እዚ ቆልዓ ይስዕረኒ እዩ እንዳበለ ነይሩ እንተኾነ ግን ፍሬድ መስተ እንዳሰተየ ምስ ዝመጽእ ሰዓት ሓይሉ ክብርትዕ ይጅምር ንተንደር ድማ ይቅጥቅጦ ኣብ ሰዓት ድማ ተንደር ተስፋ ቆሪፁ እሞ ፍሬድ ድማ ንሓንሳብን ሓባርን ናይ ተንደር ክሳድ ይዓፅዮሞ ንኣቦኡ ድማ ይቑርዑ ፊልመይ ተፈቲኹማ ላይክ ግበሩለይ ከመይ ዓይነት ፊልሚ ከም እትደልዩ ድማ ኣብ ቦታ ኮመንት ጻሕፉለይ ሰሰና ይኹን ዓኹም